ሰላም ሆርን ቲቪ ናይ ምሸት ዜና ኣርእስቲ ዜና ኣብ ሃገራት ምብራቕ ኣፍሪቃ ምትሕብባር ኢኮኖሚ ንምጥንኻር ሓድሽ ስምምዓት ተፈራሪሞም ኣብ ኢትዮጵያ ፕሮጀክት መሰረተ ልምዓት ብፍጥነት ይቕፅል ኣሎ ኢጋድ ኣብ ጉዳያት ሰላምን ጸጥታን ዞባ ሓድሽ ዘተ ኣካይዳ ናብ ዝርዝራቱ ክንከይድ ኢና ምሳና ጽንሑ ዝርዝራቱ እንሆ ሃገራት ምብራቕ ኣፍሪቃ ብንግዲ መጓዓዝያ ሓይሊ ኤሌክትሪክ ዝምልከት ምትሕብባር ንምስፋሕ ሓድሽ ስምምዕ ከም ዝፈረሙ ተገሊጹ ተሳተፍቲ ዘተ እዚ ንልምዓት ኢኮኖሚ ዞባ ዓብዪ ኣበርክቶ ክህልዎ ኢሎም ኢጋድ ኣብ ኣዲስ ኣበባ ዝካየድ ኣኼባ ኣብ ጉዳይ ሰላምን ጸጥታን ሰብኣዊ ሓገዝን ዘተ ኣካይዶም ኣባላት ሃገራት እቲ ውድብ ንምዕባለ ዞባዊ ርክብ ብሓባር ክሰርሑ ቃል ኣትዮም ትካላት ኢኮኖሚ ኣብ ብዙሓት ከባቢታት ምብራቕ ኣፍሪቃ ኣብ ዘርፊ ሕርሻ ንግድን ዝረአ ዘሎ ዕቤት ቀፂሉ ኣሎ እዚ ዜና ሆርን ቲቪ ኣነ ድማ ኢያሱ ሃብተማርያም ካብ ሆርን ቲቪ ካናዳ ሰላምን ጥዕናን ይምነ ይቐኒልና